እግዚአብሔር አምላክና ይመስገን ሎሚ ሓቢርና ንካፈለው ቃል ኣብ ህይወት ኣጋር ዝተመርኮሰ 4 ነጥብታት ሓቢርና ኣምላክ ንካፈል እዩ እዚኣ ኣጋር እዘን 4 ነጥቢ ኣብኡ ተመርኪስና ኣብ ታሪክ ተመርኪስና ንካፈሎ እቲ ሓደ ምርኣይ ወይ ከዓ ዓይኒ ኣብ ዝብል ኢና ንርኢ እቲ ሓደ ከዓ ኣብነት ወይ ከዓ ምስሊ ኣብ ዝብል ንርኢና እቲ ሳልሳይ ምድረ በዳ ንርኢና እቲ ራብዓይ ናይ መወዳእታን ድማ ፅንን ዕጋበትን ኣብ ዝብል ክንርኢና እግዚአብሔር ኣምላክ ባር ጎይታ ዝተመስገነ ይሁን ስለዚ ብምርኣይ ንሕርዳኣ ጀሚርና ምርኣይ ኣገዳሲ ነገር ናይ ህይወት ኣገዳሲ ነገር ምርኣይ ከምርኣይ ዝመስልዎ ነገር የለን ኣብ ሉቃስ ምዕራፍ 11 ፍቅዲ 33 እስካዕ 36 ዘሎ ቃል ሓቢርና ንካፈል ንመብራህቲ ኣትዩ እቶም ዝኣትዉ ብርሃን ንኽርእዩ ኣብ ቅዋም ቀንዴል እምበር ኣብ ከውኒ ወይ ኣብ ከፈር ዘንብሮ የልቦን ናይ ስጋ መብራህቲ ዓይኒ እያ ዓይንኻ ዓይንቲ እንተኾነት ኩሉ ስጋኻ ብሩህ ይኸውን ሕምምቲ እንተኾነት ግና ስጋኻ ድማ ጸልማት ይኸውን እምበኣር እቲ ኣባኻ ዘሎ ብርሃንሲ ጸልማት ከይከውን ተጠንቀቕ ኩሉ ስጋኻ ገለቡ ጸልማት ዘይብሉ ብሩህ እንተኾነ ከምቲ መብራህቲ ብሉቕ ብርሃን ዘብርሃልካ ኩሉ ስጋኻ ብሩህ ክኸውን እዩ ስለዚ ብርሃን ገልጸልና ኣሎ ናይ ብርሃን ዓቐን ኣገልግል ስለዚ ብርሃን ዓቐን ኣሎ ሕጂ ናይ 60 መብራህቲ ድሕሪ ኣብና ናይ 100 ድሕሪ ኣብና ናይ 20 ድሕሪ ኣብና ልክዕ ከምቲ መብራህቲ መጠንታት ኣይኸውን ይትፋላል ስለዚ ብርሃን ኣብዩ ኣብ ከፈር ዝቐምጥ የለን ብርሃን ድሕሪ ኣብካዮ ብርሃን ከፈር ኣቐሚጥካዮ እንታይ ኣይከውን እዩ ክርኢ ኣይክእልን ስለዚ ዓይኒ ልዕሊ ኩሉ ብርሃን እዩ ዓይንኻ ንሕድኣ ክትርኢካ ኩሉ ህይወትካ እንዳክኸውን ይኽእል ክእዘዝ ትኸይድ ብብርሃን ክትመላለስ ኣዒንቲ ንሕድኣ ምብራህ ዘይተረኺቡ ግን ኩሉ ኩነታታ ወይ ፅልምት ዝደካዩ ወይ ትክክለኛ መንገዲ ኣይትኸይድን ኢኻ ስለዚ ብድሙቕ ጌርካ ክትርእስ ተጠንቀቕ እዩ ዝብል ስለዚ 34 ናይ ስጋ መብራህቲ ዓይኒ እያ ዓይንኻ ትዕቲ እንተኾነት ኩሉ ስጋኻ ብሩህ ክኸውን ምእንቲ ክኸውን ሕምምቲ እንተኾነት ግና ስጋኻ ድማ ጸልማት ይኸውን እምበኣርኬ እቲ ኣባኻ ዘሎ ብርሃንሲ ጸልማት ከይከውን እንታይ ብሎ ተጠንቀቕ ኣባኻ እንታይ ኣሎ ብርሃን ኣሎ የለ ኣሎ ኣባኻ ዘሎ ብርሃን ግን እንታይ ከይከውን እዩ ዝብለና ዘሎ ጸልማት ከይከውን ግን እንታይ ኩን ይብለካ ኣሎ ተጠንቀቕ ስለዚ ብርሃን ኣለካ እቲ ብርሃንካ ግን ጸልማት ከይከውን ተጠንቀቕ ከይተዓቆ ተጠንቀቕ ብኸፈር ከይትኸድኖ ተጠንቀቕ ብስጋዊ ድሌትካ ከይትኸድኖ ተጠንቀቕ ምክንያቱም ንዕኡ እቲ ብርሃንካ በሪሁ ንዕኡ ተራእዩ እዩ ትኽክለኛ ዓይኒ ድማ ኸውቁ እያ ኣብ ዓይንኻ ብርሃን ንዕዳ ትክክል በሪሁ ህይወትካ ብትኽክል ክምራሕ ይኽእል እዩ ዝብለና ዘሎ እግዚአብሔር ኣምላኽና ዝተመስገነ ይሁን ስለዚ ዓይኒ ኣገዳሲ ነገር ከም ዝኾነ ኣብ መፅሓፍ ቅዱስና ንርኢ እምበኣር ናብቲ ታሪክ ክንከይድ ዘፍጥረት ምዕራፍ 16 ከምዚ ዝብል ቃል ኣሎ እቲ ናይ ኣጋር ታሪክ መልኣክ እግዚአብሔር ግና ኣብ ጥቓ ዓይኒ ኣብ በረኻ ኣብ ጥቓ መገዲ ሹር ኣብ ዘሎ ዓይኒ ረኸባ እግዚአብሔር ኣምላኽ ኣብ ምንታይ ረኸባ ኣብ ጥቓ ዓይኒ ማይ ረኸባ ኣብ ጥቓ መገዲ ሹር ኣብ ዘሎ ዓይኒ ረኸባ ንሱ ድማ ኣብታ ኣጋር ግዝእቲ ሳራይ ካበይ መፂእኪ ናበይ ከተኸድሎኺ በላ እሞ ሕቶይ ዘፍጥረት 16:7 እዩ ዘንብብ ዘሎ ቁጥሪ 8 ይበሎ ንሱ ድማ ኣብታ ኣጋር ግዝእቲ ሳራይ ካበይ መፂእኪ ናበይ ከተኸድሎኺ በላ ንሳ ከዓ ኣነ ኣብ ቅድሚ እመቤተይ ሳራይ ኣሃድም ኣለኹ በላ እቲ መልኣክ እግዚአብሔር ከዓ ናብ እመቤትኪ ተመለሲ ኣብ ትሕቲ ኢዳ ድማ ትሕት በሊ በላ እቲ መልኣክ እግዚአብሔር ድማ እንታይዋ ዘልኺ ካብ መብዝሑ ዝተላዕለ ክቁፀር ክሳዕ ዘይክእል ኣዝዩ ከብዝሖ እየ በላ እቲ መልኣክ እግዚአብሔር ድማ
إنه تنسيني ودغاء والديني እግዚአብሔር መከራሪ ሰሚዑ ይሞ ስሙ እስማኤል አውጥሉ ንሱ አመን ወሰን አሰብ ከም አድበረሃ ተውን እዩ ኢዱ ናብዓሊ ናብዕሉ ይኩሉ ድማ ናብዕሊ ይውኽተውን ያ አጥንቱለም አሕዋታ ከነብር እዩ በለ ንሳልና ነዝሪኤንስ አብዝዶሪ ኤዮ ኢላ ስም እቲ ነዓዓ እተዛረበ እግዚአብሔር እታ አታ ዝርኢ አምላክ ኢላ አውሳት አታ እንታይ ዝገብር አታ ዝርኢ አምላክ ኢላ ታይደወሉ አውሳት ስለዚህ ትዕላ እንታይ እዩ ስለዚህ ትዕላ ሚኤር ላሖይ ሮይ ተባለ ያለ አምላክ ይመስገን በትግርኛ ሰለስተ ቃላት ሓይዩ ዝዛረቡ ብዙሕ ጊዜ ኤልሮሂ ተባሂሉ ስለተጠቀስና አማርኛ ብዙሓት አስማት ኤልሮሂ ተባሂሉ ስም ክስመ ንፈልጥ ኢና ስለዚ ናይ ዝዒላ ሽም እዩ እዚ ዒላ ድማ እንታይ ኢላ ሽም ዘውፃት ንሪኣ እቲ ኣታ እንታይ ዝገብር ትርኢ ዝገርም ኣታ እንታይ ዝገብር ትርኢ ኣምላክ ንስኻ ትርኢ ኣምላክ ኢኻ ኢላ ስም አውሳት ስለዚህ ትዕላ ድቀት ሮሂ ተባህለ ንሱ እንሆ አማንጎ ቃሌስን ባይን አሎ አጋራ ለአብርሃም ወለደት አብርሃም ድማ ነቲ አጋር ወለደቱ ወዲ ስሙ እስማኤል አውጣሉ በቲ አጋር ለአብርሃም እስማኤል ወለደቱ ጊዜ ድማ አብርሃም ወዲ 86 ዓመት ኮይኑ ነበረ ያለ አምላክ ሕጂጋ አምታ ወይ ተገይጽላ መልአክ እግዚአብሔር ከሪና አብሐድ ዓኒ ማይ አብሐድ ዒላ እዩ ተገይጽላ ክትዮ ተገይጽላ ኔራይ ነት ዒላ ክትዮ እግዚአብሔር ዝደሊ ዘሎ አብ ወይ ተገይጽላ ሽም ወጣት ድማ ኔራይ ነት ዒላ ሽም አውጻት ኤሮኒ ይላል እግዚአብሔር አምላክ ይመስገን እዚ ዒላ መጀም ኩላታ ምንወቆ አመጽሐፍ ቅዱስና በዛዕባ ዒላ ብዙሕ ይተዛረብ ዘሎ ገለቡ ትዛረብ ብዛዕባ ኮይነ ኣብ ወንጌል ዮሐንስ ምዕራፍ 4 ኣብራይ ዮሐንስ ምዕራፍ 22 እንታይ ይብል ከም ክርስቲያን ዝብፅናዮ ሩባማይ ህይወት ከዓ ኣርአየኒ እዚ ካብቲ ናይ ኣምላኽን ናይ ገንሸልን ዝፋን እናወፀ ይብል ስለዚ እቲ ማይ ህይወት ንርኢ ከለና ኣብ ሓድሽ ኪዳን ንሪኦ ከለና ጎይታ ኢየሱስ ክርስቶስ ነታ ሳምራዊት ሰበይቲ እንታይ ተዛሪብዋ ኣብ ዮሐንስ ወንጌል ምዕራፍ 4:14 እቲ ካብቲ ኣነ ዝህቦ ማይ ዝሰቲ ግና እታ ኣነ ዝህቦ ማይ ኣብኡ እንታይ ኣሎ ናይ ዘለኣለም ህይወት ፈልፋል ዓይኒ ማይ ክኸውን እዩ ንስኻሲ እንታይ ይኸውን ህይወት ዝረኸባሲ ካብ ህይወት እንታይ ክኸውን ለካል ፈልፋል ዓይኒ ማይ ዝኸውን ሕጂ ነታ ሳምራዊት ሰበይቲ ኣበይ ከረኺብዋ ኣብ ዒላ ማይ ብዛዕባ እንታይ ይዛረብ ኣሎ ብዛዕባ ህይወት ይዛረብ ኣብታ ትሪኦ ዘሎ ኣበይ ኣብቲ ማይ ነቲ ዒላ ነቲ ማይ ትሪኦ ተደልዩ እቲ ማይ እቲ ዒላ ናይ መን ኣብነት ንሪኢና ናይ ጎይታና ኢየሱስ ክርስቶስ ኣብነት ምክንያቱ ሰብ ክሓድር ድሕር ኮይኑ ፅምኢ ዝዕግብ መን እዩ ንሪኢና ኢየሱስ ክርስቶስ ናይ ምንታይ ኣብነት ንሪኢና ማይ ናይ ምንታይ ኣብነት እዩ ናይ ፅምኢ እትረውየሉ ኣብነት ስለዚ ማይ ናይ ህይወት ይባል ማይ ዘድሊ ነገር ይባል ስለዚ ማይ ዘይገልሰብ ሰብ ብምግብና ወይ ጊዜ ክፀንሕ ብዘይ ማይ ድላይ ስለዚ ማይ ረኺብኩም ፀኒኩም ጓዕ ዓብይኩ ማይ ክሰትኩም ኣሎ ተኽኢሉ ስኩም ማለት እዩ ምክንያቱም ዕጋበት ስማዕ ስለዚ ጎይታ ኢየሱስ ክርስቶስ ናይ ህይወትና ዕጋበት እዩ ጎይታ ኢየሱስ ክርስቶስ እሱ እዩ ዘዕርፍ ጎይታ ኢየሱስ ክርስቶስ ንሱ እዩ ሩብየትና ጎይታ ኢየሱስ ክርስቶስ እዩ ሩብየት ስለዚ ወይ እግዚአብሔር አምላክ ዓላምኡ ጎይታ ኢየሱስ ክርስቶስ ምግላጽ መጽሓፍ ቅዱስና ንጎይታ ኢየሱስ ክርስቶስ ምግላጽ ኣብ ብሉይ ኪዳን ንኸይድና ንጎይታና ኢየሱስ ክርስቶስ ምግላጽ እዩ ናቱ ናይ እግዚአብሔር ዓላማ ስለዚ ዳዊት እንታይ እዩ ኣብ መዝሙር 4:1 ኢራብ ናብ ዓይን ማያት ከምትናኑ ነፍሰይ
تنافق على مخنياتهم إيران حدثنا في تبل أبرفة صدقناي إن حرق على غيره أبين لو ما يدعي تنتهي يوم المال تدري حدثنا كذا ما نزل أي تربو ما نزل أي تربو سلسل ما يصير عادي تتحكي يوم الفضل إن حرق نايمان ينقل ترجع أكاهو نايسان ينقل ترجع أكاهو نايسان ينقل ترجع مثلا نايمان ينقل ترجع أي كلمة سلسل حادثة بزعبات سنين ويكاب زعبا ما يجب تقوينه أم مدربدا كمالا لالمو أبعد كبير سنين أبزل لغوما لذي إساس معنا فاقعان شمود نفضل إسران حاجة انتهي يبل ويتاسس ما جاء ينزع النبي إساس يرو تبيت إساس أربعان شمود إسران حاجة أنا مقبولكم بما مدربدا اسمار حق الله بمنتهي انت مقبولك الله كمار حق الله عايز صوم ما يكاب كوحي أو حزن الله كوحي صدقه انتهي يقول ما يعمل هاللويا هاللويا انت يسمعوا كوف صدقوس انت يعمل ما يعمل لذي كوحي أصدقه ما يكفل كل زغل إجابة أبي أبتي مدربدا أبتي سمن زلوا أبتي أشجار بوتا أبتي خبين بوتا انقلوا كابوس كوتم أبي دلو أم مدربدا سمن أمي مدربدا زمن نحريكم بالسهارة على حسب سمن أيمان تايلو يردو ولا يردو كابانا نرعي أيقونه قلنا بدفاعي عسكر دماء لا توهمنا جرم أبي النقل أيقونه زافر شكا ما يشكا داول فست سدا عندنا تناينا قلنا مدربدا مخبيك ولا تعبنا سلسل سمن من يردو التي مدربدا تحالة سمعي يردو سلسل ويتعسس كريستوس كالماي تبديلو تمثيلو سلسل إذي ويتا كدرنا الله انتا إلنا فالفال عين ماي نسويو سلسل ركبنا اسمني نستمعي ماي مالك مني ويتا كريستوس فالفال إلى ماي ضروري نسويو نقدر نجزا اسكا فالفال ماي كدير كالي جامل كافي مدينو نقدر كل زين ناتا إلى كتجبر جابر بحاجة لازم إسرائيل يقولوا وقسوما انتهى يقولوا وقسوما سووا أرمياس عرف بلده فقط عسر تفلته أرمياس بلده كعسر تفلته هزبي بلده جيرو نعين فالفالي هي الله حليو نعين من نفالفالي هي الله حليو سلسل فالفالي هي الله جري مالك جابر فالفالي هي الله جابر فالفالي هي الله جابر زعج الماء الذي إذا فالفالي هي الله نعي حليو إبلالو نزل سوكا حسكتا ماي زي عقور نقع حسكتا كم يومو أكون سمايات بذي تقررون سمدلو أعطيهم رعرعلو يبل الزيادة زيادة مكي برختنا نسوه هون نايكو دايما نجر نسوه هون
ናይ ዓገወይ 16 ዓመት ሕጂ ከዓ ክገልጽ ይሆን 11 ዓመት እግዚአብሔር አምላክና ተመስገነ። ስለዚህ መጀመሪያ አጋር ታይቶ ተመለስ ናበይ ሕጂ ነው መሪው ማይ አመን ይሉሲ ወጽፉን ናዝመቱ እሞ በረኻ በአኸይ ወጽ እንዳውቁ ከነውሲ አጥሞም እግዚአብሔር መልአክ በዚህ ተመለስ ናት ነበር ታዩ ኩሎም ኮሎሲ እንታይ ስማ ተረዲው ንሳም ስመን ያወጣ ያለ ካብ ንስምስመ ያተማሪ ያለ በቃ አብሳራ አውቆ ከፊት ብረት ይገለዋ ካብ ታይቶ ያወጣ ያለ ሀዲማ ያወጣ ሀዲማ መስወጥ ታይላል እግዚአብሔር ተመለስ ተርዲራ ተበዚ ዝገርም ምክንያቱም እግዚአብሔር ባረካ እንደን መጀመሪያ ተታዘ እግዚአብሔር ብዙለታ ነገር ተአዘዝታ ሁሉ ታይ ይመጽ በረከት ስለዚህ እግዚአብሔር አንድ ቦታ ባረካ ደሚሎ ስለዚህ ናበይ ተመለስ ይዋል ናው ስለዚህ ተመለሰ መልሲ ተበዚ ስበላ حراይ ስበላ አቁማ ናይጃቤር ስራ ኢና ምሪ ከምዚል አብዘፍተ ምዕራፍ 11 እዚ ነገር ተአ አብርሃም በምክንያት ወድቁ አዝዩ ቆዩ ተራዩ ምክንያቱም ታይቆኒ ንሳራ ለካ ሰምዓያሞ ነታ ፍሳይታይቶ አውጻያ ንስተባህለ ካብ 11 ኩሕደልና ሀሙዌ በምክንያት ወድቁ አዝዩ ቆዩ ተራዩ አምላክ ማና አብርሃም ብናይ ወዲ ብናይ ዛባ ባሪያሃ ኩፉ ኮይኑ አይርአይካ ቢሳቅ ዘወፅልካሞ ብኩሉ ሰዓት ለካ ዝለቃላ ታይወር ስማ ንወዲ ዛባሪያ ድማ ዘጥኻ ስለዝኾነ ህዝቢ ክገብሮ ሞሎ ንፅባሕ ከዓ አብርሃም አንጊሁ ተንሲኡ እንጌራን ሓርማይ ወሲዱ ንአጋር ሃባ አሞንኩባ ድማ አሰተማ እቲ ቆልዓዊ ሰደዳ ንስሓ ኸይዳ ኣብ በረኻ ብዕሸባዕ ኮለል ትብል ነበረት እቲ ማይ ካብ ሓሪ ተወደእኻ እቲ ቆልዓ ኣብ ሓንቲ ኦም ይወድቕ ሓደ ገቶ ሞት ቆልዓ ኸይርኢ ኢላ ድማ ኸለት እሞ ሙሩባ ቀስቲ ዝኣክል ርሒቓ ኣብ መንፅሩ ተቐመጠ ኣብ መንፅሩ ተቐሚጣ ድማ ዓብላ በኸይ ኣምላኽ ከዓ ድምፂ እቲ ቆልዓ ሰምዐ መልአኽ ኣምላኽ ድማ ንኣጋር ካብ ሰማይ ፀዊዑ ኣጋር እንታይ ኮንኪ ኣምላኽ ድምፂ እቲ ቆልዓ ኣብታ ዘለዋ ኩሎ ሰሚዕዎ እሞ ኣይትፍሪ ነቲ ቆልዓ ዓብዪ ህዝቢ ክገብሮ እየ እሞ ተንሲኪ ኣልዕልኪ ብኢድኪ ደግፍዮ በላ ኣምላኽ ድማ ዓይና ከፈተላ ዒላ ማይ ከዓ ረኣይ ሕጂ እውን እንታይ ረኣይ ሕጂ ከዓ ዒላ ማይ መጀመርያ መልአኽ ኣብ ምንታይ ተገሊጹላ ኣብ ዒላ ማይ ሕጂ እውን እንታይ ተገሊላ ዒላ ማይ ከይዳ ከዓ ሓርባ ማይ መሊኣ ነቲ ቆልዓ ኣስደየቶ ኣምላኽ ድማ ምስ ቆልዓ ነበረ ንሱ ከዓ ዓበየ ኣብ በረኻ ተቐመጠ ቀስተኛ ኮነ እንዳበለ ይቕፅል ኣብዚ ንሪኦ ዘለና ድማ ሕጂ ክልተ ነገር እዩ ንርኢ ሓደ ብስጋ ዝተገብረ ካልኣይ ብመንፈስ ዝተገብረ ብስጋ ዝተገብረ ነገር እንታይ እዩ ናይ ምድሪ ኣሰራርሓ ስጋዊ ኣሰራርሓ ኣሎ መንፈሳዊ ኣሰራርሓ ሰማያዊ ዓለም መንፈሳዊ ዓለም ኣሎ ምድራዊ ዓለም ነገር ግን ኣጋር ብምንታይ እያ ወዲ ክትወልድ ወይ ከዓ ክትቀንስ ኢላ ንሪኢኹ ብምድራዊ ስትራቴጂ እንታይ ጌራ ሳራ ሓሲባ ሳራ ምስ ሓሰበት እንታይ እያ በቃ ሰብኣየ ካተዊ ኣሊኒ ስለዚ ውላድ የብልና ካልእ ሰብ ካብ ዝወርሰና ንስኺ እንታይ ግበሪ ናብኡ ተዊ ከም ሽርክ ባህሊ እንታይ ዝግበር እታ ገረድ ክትወልድ ከላ እግራ ኣበይ ትወልድ ማለት እዩ ኣብ ምብራቕ ናይ መን ናይ ሳራ ኣብ ምብራቕ ናይ ሳራ ምስ ወለደት ወዳ ይኸውን ወራሲት ትኸውን በቃ ንሳ ከም ውላዳ ጌራ ተወስዶ እዚ ባህሊ ነይሩ ኣብ ገለገለ ዓድታት ውላዶ ከውልድ ኮይኑ ዓብ ከሎ እንታይ የጥብዎ ጥቦ እንታይ ይገብር ይጠቢ ጡብ ምስ ጠበወ ካብሻ
ولدي تولد أبوه سماوي سمعت على سماوي نرجع كله يوفزاوله نعم تأخذ أوان تأخذه وتأخذ الجيل بزاي تأخذ الجنة استراحة بزاي تأخذ الجنة مدراو كبر زين سماوي تأخذ نجا كم أملاك تأخذ نجا بيت تأخذ بحسب سبب تأخذ نجا Haleluya. Kebetulan boleh. Bala. Kelihatan bersama. Kelihatan bersama. Berada di mana kita boleh. Bersama apa dia? Kita as-samai dibaca. Ba'amlah dibaca. Betul kelihatan ada dibaca. Berada di mana dibaca. Bermitrawi ba'ad strategi awal disegau dengan dibaca. Film tahu nak selesai ada konflik ada. Entah itu tuan sekali, nak tuan konflik tahu. Semua itu asal itu, entah ada asal. Nak tuan konflik tahu. Asal itu, fitnah kau ni. Kami ini fitnah Islam, fitnah konflik tahu. Zakat kau ni tahu. Ni tahu ajian ni, haleluya. Ismail masih zalab berian. Jadi, menteri ni ada air itu.
አብርሃም እግዚአብሔርን ካለው ስለዚህ አብርሃም ክብር ምክንያቱም ዋላ ፍርቅ ሁሉ አብኪዳን አፊ ስለዘሎ ምስጋ ዋላ ይረፈ ግን እዚህ ክብር ሁሉ ነው ስለዚህ ናይ አጋር ነገር ናይ አጋር አራያ አጋር ትቆዘላ ታዓ ትዘላ ትሪኩኒ አጋር ትዘላ ሞታ ትዘላ አጋር ትዘላ ሞታ ትዘላ አጋር ትዘላ ታዓላ ሁላላ ታቆሎ በቃ ይሞታሉ ሁላላ ይሞታሉ ኢላ ሞትላ ትሪኦላ ሞት ትሪኦላ በያት ትሪኦላ ጸጥቅ ይቀር ስለዚህ ታቆናለ ትላላ እንዳራሁ ሆሩሲ የብሉት ለታ ሆናለ ካህድ ማለት ክርህራለ እግዚአብሔር አምላክ ላይ መስል ዳሃር እግዚአብሔር ሃሌሉያ አይና ታይወረላ እግዚአብሔር
ما رأينا رينا زلنا إتعاين رينا لنا إتمدربنا رينا يلنا جابين الله بار بدرو إتعاونا تنسي أعرف ما بيجي في يوم الصلاة إتمدربنا وكهونا نتبع الأمثال لكن كم جابين الله زدنا هاي ولا نقول لك أهون كم يوميا كتير مختلف أكيد يا زدنا هاي ولا بقى ما تسمع ولا يسمع دني هاي بقى نجزي أي مولي نجزي مويتيو نايس نجزي كابوني تدبيو يكا زدنا هاي ولا زياد بيرتي أعين مسكفته بوا نايس كل مسكف إلهان عليه حجي هاي ولا حاله ولا كذا عم كاسي itu ay tahto ya kisah nafsa tahto ya kisah ay ko rin magana ko edara kasi itu sami ita ko rawi itu chata ko haji mo jale Allah ba abu ba wala ta arah ko tule fa far ila ma yuda ila ma haleluya abu fa ila ma ta ko ya sati haleluya tisaki mama isa sati ay amor ko ni ay
زو هاتي بلتي بعد أي ربكم بزرع أي سمعتوا هذا اللي يقولنا يا بيت الله نقول لا نقول قد أعيننا للمسجد علانا تديرنا حبنا تديرنا أو مستقبلنا نقدر نحكي ترى لا يفهمون يقول أنت سلوكي كم عاوزي كل من جبت من قبل آخر نحن عن مسكين بوس مستقبل تفهم وزن خير تعبان وأزمر عن غير ما يروح عني زمر عني وما يعرف خبره كذا تركز على من العباس كريستوس يقولوا سبقوا آمن بالله والله باي هو أبيو آمن بالله عبد ربنا كل يوم نحن بيجي نتاعي يسوع كريستوس عيني وفتح حلوة بلغنا أبوي تاجر لو كل ساعة سمعت جاهل دورنا أمرنا أبي حسبنا أبهرنا خبرنا عندهم كمينهم يهزنا برا أبهرنا الله حق زوجها أبهرنا الله حق زوجها هزها وحيمه المزوجها كذا عندهم الله هو نسوي عندنا من زي ما تشبه أمن هذا ما هو برا تجيب بعض برا زي ما كان هذي مدربة فحفح بتندم موت حزن لا لا يبينا عند مفادد كم نسري عند الأول حيالات كليو زفمتو نهجم حتى يزدلالو كم سنة يزدلالو كم ساعة يزدلالو كم ساعة يزدلالو كم سنة يزدلالو كم موت يزدلالو كم حزن يزدلالو واو عندي زخفت يهدي جاري الله الذي تاير دخلوا عند تاير تاير الله ماي هذا ماي كيو أنا كيو ما تاير مثل راميكا كل واحد راميكا تاكل بعد تخيل تاير بدها تحوس معه كيو حال جاي الله ومن أجل أمر أفريقيا وكيف أفريقيا يقول الذي عندنا تفضلوا يقول جاي الله على سبيل المثال سواء نحن أفريقيا من بعض الناس كده أقرب لي سواء أفريقيا مستعد اليوم من بعض اليوم بدنا من بعض الناس اليوم وزيد الزرع كده سلوك كيف يعملوا من بعض الناس يقول لك انت عايز ايه يوصل زي الكلام نحن في اوان الدنيا لله بنتاعكم عندنا لله عايزنا انا الذي امرنا ومجاهد لنا يغفر لنا هاللويا جاهد مننا امر يغفر ابزنا امر مستفتح عينكم مستفتح حياه سواء نايجابي سواء نهز زسادو نعملا نهز بعملا نبرت زاتو جابر تنسال عند علماء يقولوا ستملكوا نتايجابر نجر زلل نايجابر منفس زلوا بمنفس نص سبع جابر يحارب أبدا كريستيان يبينا أبغانا يبينا أبزمنا يبينا هذول الحكويو نافذ كلنا بركة كتونا اليوم أمونا رأتي مسايا ونجر تزاهيبه كودي إذا مسلي إنتاي أبدو كلته سبات زلوا مسلي أورو نجرات من اليوم نعو ريء نعو رينا بو كودي جابر الله ناي مسكر أول سنة نجرتي إنتاي نالو مسلي خمسون إيو نجيرونا إذا كلته أبنا تاويا نجر أب كم مثل خمسون نجيرونا لو كم جيل أب جلاتي أيام نفضو أب جلاتي كم جيل على لو جلاتي أمرا أمرين حنسا أب جلاتي أدلو أولوس سحابنا على
ትርጉም ነገር አለው። ምርጡ ረሚገን ብቁ ፍዛሬ ደስ ይለኒ አቱ ትሕይ ዕድል ኮኑ ትደልዩ ዝብል እዩ ከምዚ ብል ካብ ፍቕሪ 21 صوتنا 5 هو عموش فابسان على الدنيا مسكين نعم عموش كاب أول عيني أبي زعمتهم تتزور الدنيا نعم حسب الدول أنتم تتحدث تقولوا تدري تحدثوا على ما زعت إحسان بنايس كان اليوم يعمل بمدراو استراتيجي بمدراو هذا بسقى حساب كول كابا يا حرمها كابا جوا صحوبي جنا ود كابايا كبنايس كا التولد ود كاجوا جنا بناي تسفاي التولد حجي تاي لنا له نخلي كيف نقول اليوم تعال لا ينتهي له نايس كا تعال لا ينتهي نايس بس ስለዚህ ክርስቲያን ከመወሉ እዚህ ምስሪዩ እዚህ ታይለና ነው ምስሪ እንጂ ምስሪ እንደዚህ እንደዚህ እዚህ ሕጂት ምስሪ አብነታው ምስሪ ነና ፈልቆም እንጂ ምስሪ እዛ አንስተዚንታ ክልተ ኺዳኔ እዛ አንስተኔ ክልተ ኺዳኔ ናይተ ኺዳን አብነቴ ናይተ ኺዳን ምሳሌ الحمدنا قبل بسنا نبارك تولد نساميا أبغاري نايم بالنهاية مغنياتو كلتا يرسالي مالو وقالوا ندراو يرسالي سريع يرسالي تاسريع يرسالي نمرعو آخر تسلمت وينا كاف سماي تورد ريو ميو رايو هاي أقول مدراوي يرسالي سماوي يرسالي مدراوي سبات عنه بمدراوي نجر كأبراهام زخون زرنو جن بس بمنفس زخون بكريستوس يسوع زخونه وتروم أجرام زخونه كأبدالو الله لذا أقول لك الله بفرلاي أكاسي هذا عرض درسنا يعمو نسان زالو مصدقا أبارنا زلا يرسالي مصر نسان الحجي أمتى أبارنا زلا يرسالي مصر أمتى زلا بحب يستاذي نايدراو نقدر تدبر نسان إذا ما يعني يرسالي نام ده شو عيامو نسان يا أدينا يا هذا إذا سمعوا يرسالي نسان معنا كنا أدينا إذا أدي زي ولدي مهان حقوسي هاللويا
بقولها كابي سريع يوصل بعد تسفايها أزسلت ضمن ما بزيها سلسلة يوم قاعد عيلها أبدا كانت سلسلة وقوة سجى منفس منفس اليوم ده اليوم بسار سلسلة فايد مالهم من مالهم سجى منفس انتهى هو مالك مسار Belum sih?
ሃሌሉያ ስለዚህ ደግሞ ማለት ኢየሱስ ክርስቶስ ፈልፋርኛ ማይገኛ ኢየሱስ ክርስቶስ ዝኾነ ማርታኛ ሊና ዘዓይና ዛዕባ ምስልን አሪ እቲ ምስሊ ናይ ክልቲኦም ኪዳን ናይ ክልቲአን ኣንስቲ እንታይ ከምዝኾነ ኪና ይላል እግዚአብሔር አምላክ ኣብ ምድረ በዳ ከመይ ከም ዘሕለፈት ምድረ በዳ እንታይ ከም ዝኾነ ሪና ድሓር መወዳእታ ዝረኣናዮ ፅብዕን ዕጋበት እግዚአብሔር አምላክ ዝፀምዐን ከሎ ናብ መን ይምፃእ ናባይ ይምፃእ ኢየሱስ ክርስቶስ ዝዕግብ ዕጋበት ዝኸውን ጎይታና ኢየሱስ ክርስቶስ ስለዚ ኣሕዋቴ ኣጋር ከምቲ ዕንካ ተኸፊቱ ነቲ ፈርፋር ዕላማ እዩ ዝረኣየ ኢየሱስ እግዚአብሔር ድማ ክልተ ግዜ ኣብ ዕላማ እዩ ኮይኑ ዝተገለፀላ ሎ ኣብ ቃና ዘሎ ነገር ዘይረኣናዮ ነገር እንተሎ ምእንቲ ክንርኢ ዕንክና ይከፍ በዚና ክንፅሊ እግዚአብሔር ኣምላክ ባረክ ኩላትና ዓፊና ክንፅሊ ኢና እግዚአብሔር ከሪኣና እዩ እግዚአብሔር ኣምላክ ባረክ ምኽፋት ክኸውን ኣሜን ምኽፋት ክኸውን ዕንታይ ክፈት ምኽፋት ይዘልኒ ዓይን ተኸፊቱ ኩሉ ነገር